ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ንነባሪ ፍቕራዊ ዝምድና መበል 27 መወዳእታን ክፋል ሒዝና ተረኺብና ኣሎና። እሞ ኣብ ዝሓለፈ ኣብ ጉዳይ ህፃናት ሓሙሽተ ቋንቋ ፍቕሪ ከም ዘለውን ሎሚ ድማ ነቶም ዝተረፉ ኢና ናባኻትኩም ከነብሎም። ስለ ምክትታልኩም ኣቐዲምና ብልቢ ኢና ነመስግን። ንተኸታታሊ 27 ክፋል ስለ ዝተኸታተልኩምና ኣብ ኮመንት ርእይቶ ስለ ዝሃብኩምና እውን ከነመስግነኩም ንፈቱ። ኣብ ዝቕጽል ድማ ብፍልይ ዝበለ መጽሓፍ ኢና ክንራኸብ። እሞ ናብ መበል 27 መወዳእታን ክፋል ከነስግረኩም። ሳልሳይ፣ ምልውዋጥ ህያባት። ዝበዝሑ ወለድን ኣባሓጎታትን እነሓጎታትን ንንኣሽቱ ቆልዑ ብቋንቋ ህያባት እዮም ዝዛረብዎም። ወለዲ እቲ እንኮ ዝመልክዎን ዝበለጸ ቋንቋ ፍቕርን ምሃብ ህያብ ንህፃን እዩ። ወለዲ ገንዘብ ኣብ ዝረኽብሉ ግዜ ንደቆም ህያባት ንምግዛእ ድሕር ኣይብሉን እዮም። ዝበዝሑ ወለዲ እቲ ዝበለጸ ንውላድካ ፍቕሪ እተርእየሉ ኣገባብ ምብርካት ህያባት እዩ ኢሎም እዮም ዝኣምኑ። ገለ ወለዲ ስድራ ቤታት ብንኣሽትኦም ዘይገበሩሎም ነገራት ንደቆም ክገብሩሎም ይደልዩ። ንሕና ዝሰኣናዮ ደቅና ክስእንዎ የብሎምን ካብ ዝብል ኒሕ ተበጊሶም ንደቆም ብዝከኣሎም ክገብሩ ይሕልኑ። ከም ቆልዓ ክውንንዎ ዝብህግዎ ዝነበሩ ነገራት ይገዝኡሎም። እዚ ግና እቲ ቆልዓ ቋንቋ ፍቕሩ ምልውዋጥ ህያባት እንተዘይኮይኑ፣ እቲ ኩሉ ህያባት ንእኡ ስምዒታዊ ፍናን ኣይስምዖን። ስድራ ቤት ካብ ሰናይ ድሌት ተበጊሶም ዝገብርዎ ዘበለ ድማ ዋላ ሓንቲ ትርጉም ዘይብሉ ኮይኑ ይተርፍ። እዚ ቆልዓ ተጊሁ ነገራት ዘይቅበል እናበሉ ኸዓ ዘይዕግበቶም ይገልጹ። ንደቅና ህያባት ከነበርክተሎም እንከለና ኣብ ገጾም ፍስሃን ናይ የቐኒየለይ ምስጋናን እንተሂቦምና ቋንቋ ፍቕሮም ምልውዋጥ ህያባት እዩ። ብኣንጻሩ ንዘምጻናሎም ህያብ ስለ ምቕባል ተቐቢሎም ዝኾነ ግብረ መልሲ እንተዘይሂቦምና ቋንቋ ፍቕሮም ምልውዋጥ ህያባት ከም ዘይኮነ ምርዳእ ይከኣል። ብኣንጻሩ ድማ ቋንቋ ፍቕሩ ምልውዋጥ ህያባት ኮይኑ ንስኻ ግና ህያባት ዘይተበርክት እንተኾይንካ ኣብዚ ክትገብሮ ዘለካ ምኽባርን ምሕሳርን ህያባት ፈጺሙ ከሻቕለካ የብሎን። ህያብ ካባኻ ምዃኑ እምበር እንታይ ዓይነት ህያብ ፈጺሙ ኣብ ግምት ኣየእቱን። ዝበዝሕ ግዜ ቆልዓ ካብ ኣብ ለጭላጭ ህያባት ንላዕሊ ብኢድካ ዝተሰርሑ ህያባት ከም ዝምስጥዎ ዘክር። ራብዓይ ግብሪ ሃዋርያት። ቆልዑ ብናጽላኦም እንከለዉ ወለዲ ዝያዳ ክንክን፣ ሓልዮት፣ ኣገልግሎት ይህብዎም። ግቡእ ዝኾነ ኣገልግሎት ተዘይሂቦሞም ድማ ቆልዑ ክመቱ ይኽእሉ እዮም። ምሕጻብ፣ ምሻንን ዝሸንሉ ክዳን ምቕያርን፣ ምምጋብ፣ ግቡእ ክዳውንቲ ምልባስ ካብቶም ኣብ ቀዳሞት ዓመታት ናይቲ ህፃን ብጥንቃቐ ካብ ዝግበሩ ንጥፈታት እዮም። ኳዓኩ ምስ ጀመሩ ድማ ናብ ቤት ትምህርቲ ምውሳድን ካልእ ኩሉ ዘድልዮም ዘበለ ምቅርራብን ቀንዲ ስራሕ ይኸውን። እዚ ንገለ ቆልዑ ፍቕሪ ክኸውን እንከሎ ንገለ ድማ ማእሰርቲ እዩ። ውላድካ ቀጻሊ ንዝግበረሉ ኣገልግሎትን ምክንኻንን ስምዒታዊ ዕግበት ዝህብዎ እንተ ደኣ ኮይኖም ጽቡቕ ኣመት ንምልላይ ቋንቋ ፍቕሪ ክኾኑ ይኽእሉ እዮም። ሃዋርያዊ ተግባራትካ ፍቕሪ ክዛረቡ ስለ ዝኽእሉ ብግቡእ መንገዲ ምፍጻሞም ተላመድ። ንውላድካ ኣብ ዝወሃቦ ናይ ገዛ ዕዮታት ንምምላስ እንተ ደኣ ትሕግዞ ሃሊኻ ልዕሊ እቲ ዘምጽኦ ጽቡቕ ውጽኢት ናይ ትምህርቲ እቲ ናትካ ፍቕሪ እዩ ዝዓዞም። ስድራይ የፍቅሩኒ እዮም ዝብል ስምዒት ሒዙ ድማ ሙሉእ ኣፍ ልቡ ይጓዓዝ። ኣብ እትገብሮም ስራሓት ንኣኻ ንምሕጋዝ ተበግሶታት ዝወስድ እንተ ደኣ ኮይኑ ቋንቋ ፍቕሩ ግብሪ ሃዋርያት እዩ። እዚ ክገብር እንከሎ ቋንቋ ፍቕሩ ኣገልግሎት ምዃኑ ምስክር እዩ። ሓሙሻይ፣ ኣካላዊ ምትንኻፍ። ደቂ ሰብ ኣብ ነዊሕ ተመክሮ ምዕባይ ቆልዑ ሓደ ዝተምሃርናዮ ሓቂ ኣሎ። ንሱ ኸዓ ኣካላዊ ምትንኻፍ እዩ። ኣካላዊ ምትንኻፍ ንቆልዑ ልዑል መግለጺ ፍቕሪ እዩ። መጽናዕቲ ከም ዝሕብሮ ካብቶም ዘይሕቆፉ ቆልዑ ዝያዳ እቶም ዝሕቆፉ ቆልዑ ሙሉእ ዝኾነ እወታዊ ስምዒት የማዕብሉ። ዝበዝሑ ወለድን ዝኾነ እኹል ሰብን ቆልዓ ምሕቋፍ፣ ምስዓም፣ ምጽዋትን ናይ ቅብጥሮት ቃላት ብምጥቃምን የጻውቱ። ህፃን እምበኣር ገና ትርጉም ፍቕሪ እንታይ ማለት ምዃኑ ከይፈለጠ እንከሎ ፍቕሪ ከም ዝስምዖ ይገብሩ። ምሕቋፍ፣ ምስዓም፣ ብኢድ ምሓዝ፣ እዚኣቶም ኩላቶም ልዑላት መልእኽታት ፍቕሪ እዮም። ንኾተቴ ምስዓምን ምሕቋፍን ኣብ ቅድሚ መሳትኡ ጽቡቕ ዘይክስምዖ ይኽእል እዩ። እዚ ግን ስለ ዘይደለየ ከም ዘይኮነ መረዳእ የድሊ። ብፍላይ ድማ ምትንኻፍ ቋንቋ ፍቕሩ እንተኾይኑ። ሓደ እኹል ቆልዓ ኣብ ገዛ ብድሕሪኻ መጺኡ ዝሓቑፈካ፣ ብእግርኻ እናሰዓበ እናሻዕ ዝዕንቅፈካ፣ ብኽዳንካ ስሒቡ ዝወጠካ እንተ ደኣ ኮይኑ፣ እዚ ዓቢ ምልክት ቋንቋ ፍቕሩ ኣካላዊ ምትንኻፍ ምዃኑ እዩ። ደቅኻ ተዓዘቦም፣ ንኻልኦት ብኸመይ ፍቕሮም ይገልጹሎም ኣስተውዕል። እቲ ንሳቶም ዝገብርዎ ካብ ካልኦት ከም ዝደልይዎ ዘክር። ጽቡቕ ምልክት ንቋንቋ ፍቕሪ እዩ። ኩሉ ግዜ ካባኻ ዝደልይዎ ነገር ኣስተውዕለሉ። ዝያዳ ዘድንቕዎ ነገር ተዓዘብን ብግቡእ መዝግቦን። ንኣብነት፣ ንኣይ ጓለይ ቋንቋ ፍቕራ ብሉጽ ግዜ ስለ ዝኾነ፣ ወላ ሎሚ እኽልቲ ሰብ ኮይና እንከላ ቀጻሊ ኢና ብሓደ ወክ ንወፅእ። ሃይ ስኩል ኣብ እትመሃረሉ ዝነበረት እዋን ኣብ ሰሙን ናይ ግድን ሰለስተ ኣጋ ምሸት ብሓንሳብ ብእግርና ንጓዓዝ። ኣብ መናፈሻታት እቲ ንነብረሉ ከተማ ድማ ናይ ግድን 1 ሰዓት ኮፍ ኢልና ሓፈሻዊ ዕላላት ነዕልል። ሳራ ጓለይ ሎሚ ሜዲካል ዶክተር እያ። ክሳዕ ሎሚ ካብ ስራሕ ምስ ኣተወት ዎክ ብሓደ ክንከይድ ተሓተኒ። ፈጺመ ድማ ንጠለባ ኣሉታዊ መልሲ ሂበሉ ኣይፈለጥን። ወደይ ብኣንጻሩ ፈጺሙ ምሳይ ዎክ ወፂኡ ኣይፈለጥን። እንተሓተትክዎ እውን ንኣይ ደስ ክብለኒ እንተዘይኮይኑ ባሂልዎ ሕራይ ኣይብለንን። ኣብታ ናይ ዎክ ግዜ ኣብ ገዛ ከም ዘይህሉ እዩ ዝገብር። ከካይደኒ እንተሓቲተዮ ድማ መፍትሕ ናይ መኪና የልዕል። ብሉጽ ግዜ ናቱ ቀዳማይ ቋንቋ ፍቕሪ ኣይኮነን። ከም ስድራ ቤት ኩሉ ግዜ ንኹሎም ደቅና ብሓንቲ መንገዲ ክንወስዶም ኢና ንደሊ። ንኹላቶም ቆልዑ ብሓደ ኣገባብ ክንኣልዮም ንፍትን። እቲ ጸገም ነብሲ ወከፍ ቆልዓ ፍሉይ ምዃኑ እዩ። እቲ ንሓደ ቆልዓ ፍቕሪ ዝዛረብ ተግባር ነቲ ሓደ ወላ ሓንቲ ዘይክኸውን ይኽእል እዩ። ደቅና ካባና ፍቕሪ ክስምዖም እንተደሊና እምበኣር ናይ ግድን ቋንቋ ፍቕሮም ክንመሃር ኣለና። ርጉጽ እዩ፣ ኩሎም ወለዲ ንደቆም ካብ ልቦም ከም ዘፍቅርዎም። ኣብ ልዕሊ እዚ ግና ብዙሓት ወለዲ ንደቆም ፍቕሪ ክልግሱ ብዘይምኽኣሎም ክንደይ ቆልዑ ኣደዳ ጥርሑ ቆፎ ፍቕሪ ዝኾኑ እዮም። ፍቕሪ ስኢኖም ህይወቶም ዘሕልፉ ቆልዑ ክንደይ ድዮም መሲልኩም? ዝበዝሐ ዘይስነ ምግባራዊ ተግባራት ቆልዑን ኮተቴን ካብ ጥርሑ ስምዒታዊ ቆፎ ፍቕሪ እዩ ዝነቅል። ፍቕርኻ ንደቅኻ ንምግላጽ ገና ኣይደንጉኻን ዘለኻ። እኹላት ቆልዑ እንተ ደኣ ሃልዮምኻ ጌና ቋንቋ ፍቕሪ ክትዛረቦም እንተ ጸኒሕካ ሕጂ እዩ እቲ ብቕኑዕ ቋንቋኦም ክትዛረቦም ዘለካ ግዜ። ፍቕሪ ንኽትምጡ ኣየርፈድካን ዘለኻ። ክትነግሮም ትኽእል ኢኻ። ከም ዝበሎም፣ ሎሚ ቕነ ብዛዕባ ፍቕሪ ከንብቦ ዝቐንኹ መጽሓፍ ክሳዕ ሕጂ ፈጺመ ፍቕሪ ክህበካ ከም ዘይነበርኩ ተገንዚበ። ካብ ሕጂ ንኔው ግን ጽቡቕ ጌርካ ፍቕሪ ከም እተስተማቕር ክገብር እየ ዝወደይ። እዚ ብምባልካ ንባዕሉ መግለጺ ፍቕሪ እዩ። ብርግጽ የፍቅረኪ እዛ ጓለይ። የግዳስ ከምቲ ንስኺ ትደልዮ ገይረ ክገልጸልኪ ጸናሕኩን ምባል ሓጢኣት ኣይኮነን። ብዛዕባ ሓሙሽተ ቋንቋታት ፍቕሪ እውን ከተዘራረቡ ትኽእሉ ኢኹም። ቋንቋ ፍቕርኻ እንታይ ምዃኑ ክትነግሮም ከኣ ዝበለጸ እዩ። ምናልባት ካብ ዝኣኸሉ ደቅኻ ፍቕሪ ዘይክትረክብ ክትከውን ትኽእል ኢኻ። ብዕድመን ብብስለትን ኣዝዮም እኹላት እንተ ደኣ ኮይኖም፣ ብዛዕባ ቋንቋ ፍቕሪ ምስኦም ምዝታይ ኣዒንቶም ክኸፍተሎም ይኽእል እዩ። ከምኡ ብምግባርካ ዘይተጸበኻዮ ግብረ መልሲ ብቋንቋ ፍቕርኻ ክዛረቡኻ ክጅምሩ ይኽእሉ እዮም። ብቋንቋኻ ምዝራቦም ከዓ ከም ኣብ ህይወትካ ገሚትካዮ ዘይትፈልጥ እወታዊ ስምዒት ፍቕሪ ኣብ ልዕሊኦም ክስማዓካ እዩ። ስለምንታይ እሞ ሎሚ ዘይትጅምሮ? ዋ፣ ሃየ እንዶ ጀምሮ። ኣባላት ስድራ በብናቶም ቋንቋ ፍቕሪ ክዛረቡ እንተጀሚሮም፣ ፍቕራዊ ሃዋሁ ናይቲ ገዛ ክመሓየሽን ክዓብን ይኽእል እዩ። እዚ ፍቱን መድሃኒት እዩ። እመነኒ፣ ፈትኖ እሞ ኣብ ኮመንት ድማ መልስኻ ኣስፍር። ኣብ መዛዘሚ መልእኽቲ ናይ ደራስን ተርጓመን። ኣብ ምዕራፍ 2 ቋንቋ ፍቕሪ መጻምድትና ምምላኽን ብእኡ ምዝራብን ንባህርያት መጻምድትና ክጸልዎ ይኽእል እዩ ኢለ ነይረ። እሞ ሕጂ ድሕሪ ሓሙሽተ ቋንቋታት ፍቕሪ ምፍላጥና ብዛዕባ እቲ ዝተባህለ ዘረባ እንታይ ንሓስብ? ኣብዚ ዝሓለፈ ምዕራፋት ኣብ ብዙሓት ንኣሽቱን ዓበይትን ከተማታት ምሳይ ዜርካ፣ ኣብ ናይ ውልቀይ ቤት ጽሕፈት ምሳይ ኮፍ ኢልካ፣ ህይወት ብዙሓት ሰብ ሓዳር ፈሊጥካ። ሕጂ ብዛዕባኡ እንታይ ምበልካ? ቋንቋ ፍቕሪ ምፍላጥካ ኣብ ኩነታት ሓዳርካ ለውጢ ከምጽኣልካ ይኽእል ኢልካ ዶ ትሓስብ? ቋንቋ መጻምድትኻ ፈሊጥካዮን ቀጻሊ ብኡ ክትዛረብ ጀሚርካ ንበል። ኣብ ህይወት ሓዳርካ ዝኾነ ለውጢ ከጋጥም ይኽእል እዩ ኢልካ ዶ ትሓስብ? ገለ ምስ እምነትካን ጽኑሕ ኣተሓሳስባኻን ኣብ ረጽሚ ኣይኣተኻን? እንተ ኣቲኻ ክንደይ ጽቡቕን ሰናይን ነገር እዩ። እንተዘይኣቲኻ ግን እንቋዕ ሓጎሰካ። ኣነ ይኹን ንስኻ ዝኾነ ካልእ ሰብ ክሳዕ ዝኾነ ፈተነ ዘይወሰድና ነዚ ሕቶታት እዚ ዝኸውን መልሲ የብልናን። ካብ ሕሉፍ ተመኩረይ ብዙሓት ኣብ ናተይ ሰሚናር ዝተሳተፉ ሰባት ሓሳባት ቋንቋ ፍቕሪ ሰሚዖም ከተግብርዎ ምስ ጀመሩ ኣብ ሓዳሮም ቅልጡፍ ለውጢ ከም ዝርእዩ ይዛረቡ። ስምዒታዊ ድሌታቶምን ሕቶታቶምን ኣብ ፍቕሪ ምስ ተመለሱ ኣብ ሓዳር ናይ ምቕጻል ምቹእ ሃዋሁ ከም ዝፍጠር ድማ ምስክር ይኾኑ። ክልተ ሰባት ብሓዳር ክንቁረን እንከለና ክልቴና ዝተፈላለየ ሰብኣዊ መንነትን ታሪኽን ሒዝና ኢና ናብ ሓዳር እንኣቱ። ብርግጽ እንምስርቶ ዝምድና ስምዒታዊ ድሌታት ፍቕሪ ክምልሰልና ኢና ንኣቱ። ሓዳር ክንወልድን ክንዝምድን ጥራይ ኢልና ኣይንኣትዎን ኢና። ምስ ዝተፈላለየ ትጽቢታት፣ ኣተሓሳስባ፣ ዝተፈለየ ናይ ህይወት መረዳእታ፣ ዝተፈላለየ ባህግታት፣ ኮታስ ምስ ብዙሕ ፍልልያትና ኢና ሓዳር ንምስርት። ኣብ ሓደ ጥዑይ ሓዳር ድማ እዞም ንብሎም ዘለና ፍልልያት ጸቢቦም ይቐርቡ እምበር ጠቕሊሎም ኣይጠፍኡን። ኣብ ኩሉ ነገራት ክንሰማማዕ ትጽቢት ክህልወና የብሉን። የግዳ ንፍልልያትና ከነጽብበሉ እንኽእል መንገዲ ከነናዲ ኣለና። እቲ ምንታይ ፍልልያትና ኣዕነውቲ ንኸይኮኑ ምእንታን። ቆፎ ፍቕሮም ጥራዩ ዝተረፈ ሰብ ሓዳር ክወናጀሉን ካብኡ ሓሊፎም ኣካላዊ ማህሰይቲ ክወራረዱን ይኽእሉ እዮም። ቆፎ ፍቕሮም ምሉእ ዝኾነ ሰብ ሓዳር ግና ናይ ዕርክነት ሃዋሁ ብምፍጣር ጉዳያቶም ብልዝብ ይፈትሑ። ኣነ ብወገነይ ኣብ መንጎ ሰብ ሓዳር ስምዒታዊ ምትእስሳር ብፍቕሪ እንተጎዲሉ ካብኡ ንላዕሊ ንሓዳር ዕንወት ከምጽእ ዝኽእል ረቋሒ ኣሎ ኢለ ኣይሓስብን። የለን ከኣ። ንዘየፍቅረካ መጻምድትኻ ከተፍቅር ምኽኣል ንገለ ሰባት ፈጺሙ ዘይከኣል መሲሉ ክረኣየና ይኽእል እዩ። እዚ ዓይነት ተኽእሎ ካብ መንፈሳዊ ህይወትና ዝነቅል ክኸውን ይኽእል እዩ። ኣነ ንባዕለይ ቅድሚ ነዊሕ ዓመታት ኣብ ሓዳረይ ጸገማት ምስ ኣጋጠመኒ ምስ እምነተይ ኣተኣሳሲረ እየ ርእየዮ። ከም ናይ ስነ ሕብረተሰብ ምሁር መጠን ብዙሕ ሓበሬታ ናይ ምትንታን ዓቕሚ ኣማዕቢለ ነይረ። ፍቕሪ ብምሃብ እምበር ብምቕባል ኣይጅመርን እዩ ብምእማን ከኣ ጉዕዞ ህይወተይ ይመርሕ። ካብ ዝህቦ ፍቕሪ ዓስቢ ከይተጸበኹ ንምፍቃር ጸዓት ረኺበ። ስለዚ ድማ እየ መንፈሳዊ ህይወትካ ንእትገብሮም ውሳኔታትን ምርጫታትን ወሰንቲ እዮም ዝበልኩም። ኣብ ሃገርና ዘሎ ፍትሕ ዘርእዮ ሓቂ እንተ ደኣ ሃልዩ፣ ብዙሕ ሓዳር ምስ ጥራዩ ቆፎ ፍቕሪ ይነብር ከም ዘሎ እዩ። ብዙሓት ካብ ሕግን ስድራ ቤቶምን ዝሃድሙ ዘለዉ ኮተቴ ብሰንኪ ስድራ ቤታት ኣብ ደቆም ዘርእይዎ ፍቕሪ እዩ። እዚ ማለት ስድራ ቤታት ንውሉዳቶም ብልቦም እኳ የፍቅርዎም እንተኾኑ በቲ ቁኑዕ ቋንቋ ፍቕሮም ክዛረብዎም ግን ኣይከኣሉን። ተስፋ እገብር እዛ ብዛዕባ ቋንቋ ፍቕሪ ኣተኪራ ተጻሒፋ ዘላ መጽሓፍ ኣብ ህይወት ሓዳርናን ስድራ ቤትናን ርኡይ ለውጢ ከተምጽኣልና። እዛ መጽሓፍ ኣብ ከብሕታት መጻሕፍትን ላይብረሪታትን ክትቅመጥ ኢለ ኣይጸሓፍክዋን። እንታይ ደኣ ኣብ ነፍሲ ወከፍ ገዛ ኣትያ ፍቕራዊ ህይወት ሓዳር ክትቅይር ክትሕግዝ እምበር። ብዙሓት ምሁራት ስነ ሕብረተሰብ ድማ ኣብ ኣካዳማዊ ስራሕቶም ከም መምሃሪ ኣብ ኮርሳት ሓዳርን ስድራ ቤትን ክትከውን ልዑል ትምኒት ኣለኒ። ንዝተመርዓዊ ሰብ ሓዳር፣ ሓዳር ንምምስራት ምስ እንቅዓ ሕልምታቶምን ዕውለት ስምዒታዊ ፍቕርን ዘለዉ ፍቑራትን እምበኣር ከኣ ብዛዕባ መርዓን ሓዳርን ንዝመራመሩ እውን ኣይጸሓፍክዋን። ነቶም ሓዳር ከምቲ ፋንታዝያዊ ሓጎስ ፍቕሪ ምዃኑ ዝኣምኑ ኣብ ባይታ ምስ ረኣይዎ ግን ሕልምታቶምን ስምዒታዊ ኩነታቶምን ክሃፍፍ ዝርእዮም ዘለኹ ሓደሽቲ ምርዕዋት ከኣ ብፍላይ የጽሒፈያ። ነቶም ክምርዖ ዶ ዝብሉ ዘለዉ ኸኣ ቀንዲ ሓዳር እንታይ ምዃኑ ፈሊጦም ክኣትውዎ። ዓቢ ሕልሚ እዩ ዘለኒ። ኣብ ዓድና ዘለዉ ቆልዑ ኣብ ፍቕሪ ዝመልኦ ሓዳር ክዓብዩ፣ ፍቕሪ ንምድላይ ዘሕልፍዎ ኮለል ፍቕሪ ኣብ ምስትምቓር ከሕልፍዎ ክርኢ። ወለዲ ምስ ደቆም ከምቲ ዝደልይዎ ተሓቋቒፎም ክነብሩን ስምዒታዊ ቆፎ ፍቕሮም መሊኡ ክፈስስን ክርኢ ይደሊ። ስለ ንሱ ኢለ ኸኣየ እዛ መጽሓፍ ዘዳለኽዋ። ዓቕምን ሓይልን እንተዝህልወኒ እዛ መጽሓፍ ብኣካል መጽየ እዚኣ ንኣኻ ኢላ ዝጸሓፍክዋ ህያብ እያ። ተስፋ ገብር ህይወትካ ክትቅይር። ህይወትካ እንተቐይራቶ ንስኻ እውን ንኻልእ ሰብ ሃባ እናበልኩ ኣብ ኢድካ ምሃብኩኻ ወይ ምሃብኩኺ ነይረ፣ ግን ኣይከኣልን። እዚ ካብ ዘይተኻእለ እምበኣር ንስኻ ንሓውኻ፣ ንሓፍትኻ፣ ንስድራኻ፣ ንመሳርሕትኻ፣ ንኣዕሩኽትኻ ንስኻ እውን ከምኡ ሓንቲ ቅዳሕ ክትህቡ ክላበወኩም እንከለኹ ከም እትገብርዎ ርግጸኛ እየ። መን ይፈልጥ? ኩላትና ብሓባር ሓደ መዓልቲ ፍቕሪ ዝመልኦ ሓዳር ወኒና ሕልምና ብጋህዲ ንሪኦ ንኸውን። እዛ ሓንቲ መጽሓፍ ንሓደ ሰብ ብምሃብ ጥራሕ ኣነ ድሮ ስርሐይ ወዲኤ ኣለኹ። እንካ እዛ መጽሓፍ ኣነ እውን ተርጒመ ወዲኤ ኣረኪበኩም ኣለኹ። ኣነ እውን ተሪኸ ብመንገዲ ድምፂ ኣመሓላሊፈልኩም ኣለኹ። ተስፋ ንገብር ኣብ ቴሌፎንኩም ብሶፍት ኮፒ ሒዝኩም ክትነቕሕሉ። ተፈጸመ። ኣዚና ኢና ነመስግነካ ሓውና ፍትሓዊ እስጢፋኖስ። ኣብ ቀጻሊ እውን ከምዚ ዝመሰለ ኣብ ህይወትና እወታዊ ጽልዋ ክፈጥር ዝኽእል መጽሓፍ ናብ ሰማዕቲ ክትዝርግሕ ደጊምና ብሽም ተኸታተልቲ መደባት ሲነማ ሰመረ ከነመስግነካ ንፈቱ። ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ንነባሪ ፍቕራዊ ዝምድና ኣብዚ ዛዚምና ኣለና። ንተኸታታሊ 27 ክፋል ኮመንት፣ ርእይቶ፣ ሼር ብምግባር ዘተባባዕኩምና ኣዚና ኢና ከነመስግነኩም ንፈቱ። ተራኺት ኣርያም ጎይትኦም እየ ምሳኹም ን27 ክፋል ተሳልየ። ስለ ምክትታልኩም ኣዝየ የመስግን። ርእይቶ ተሊኩም ሕጂ እውን ኣብ ኮመንት ጸሓፉ። ኣብ ቀጻሊ ብኻልእ መጽሓፍ ክሳብ ንራኸብ ሰላም ወሰናይ ንኹልና።